ናብ ዘቤታዊ ኩነታት ክንሰግር ክቡር ፕሬዚደንት፣ መንግስቲ ኤርትራ ኣብ ሃገርና መልከፍቲ ኮሮና ቫይረስ ካብ ዝተኸስተሉ ዕለት ጀሚሩ ንምክልኻሉ ዝሕግዝ ተሪር ስጉምትታት ክወስድ ጸኒሑ ኣሎ። ምናልባት ክሳብ ዝሓለፈ ወርሒ እቲ ውጽኢት ብኹሉ መዐቀኒታት ዕዉት እኳ እንተነበረ፣ ኣብዚ እዋን እዚ ግን ካልኣይ ዑደት ናይቲ ለበዳ ዝጀመረ ይመስል ኣሎ። ኣተሓሕዛና ከመይ ክኸውን የድሊ? ብሓፈሻ ናይ ምክልኻል ዓቕምና ንምሕያል፣ ማእከላትን ቴክኖሎጂን ጥዕናዊ ምርምር ንምስፋሕ፣ ከምኡ እውን ብቕዓት ትካላት ጥዕና ክብ ንምባል እንታይ ዝተታሕዘ መደብ ኣሎ? ሕጂ ቀዲሙ እውን ተጠቒሱ ነይሩ እንድዩ፣ እቲ ሓፈሻዊ መርሓ ወይ ሮድማፕ ንብሎ ምግላጹ እውን ብዙሕ ዘጸግም ኣይኮነን። ኮቪድ ምምጽኡ ግን ናይ ተጠንቀቕ ጻውዒት እዩ፣ ዌክ ኣፕ ኮል እዩ። ሕጂ ምስ ዕለት ብዕለት፣ ወርሒ ብወርሒ ንዝመጹ ተቐያየርቲ ጉዳያት ንምምካት እንታይ ንኽእል፣ እንታይ ኣይንኽእልን፣ እንታይ ክንገብር ንኽእል፣ እንታይ ኣይንኽእልን ዘይኮነ እቲ ሕቶ መወዳእታ ዘላቒ ዝኾነ ሳስተይነብል ንኮቪድ ይኹን ካልኦት ዝተፈላለዩ ለበዳታት ክመጹ ልዕሊ ዝኾነ ካልእ መደባት ቁጠባዊ ሓይሊ ኣለና፣ ቁጠባዊ ዓቕሚ ኣለና፣ እዝን እዝን ክንገብር ንኽእል ኢና እንድሕር ንዛረብ ኣለና ኮይና ኣብ ህዝብና እተመርኮሰ መደባት እዩ። ሕጂ ምናልባት ዓቕሚ የብሉን፣ ዕድል የብሉን፣ ኣብ መወዳእታ ግን ሓይሊ ናይ እተፈላለየ ልምዓታዊ ንብሎ ካልእ እተፈላለየ ምስ ድሕነት ምስ ልኡላውነትና እተኣሳሰረ መደባት ኣብ ህዝቢ እተመርኮሰ እዩ። ህዝቢ ክሕይል ክኽእል ኣለዎ። ህዝቢ ክሕይል ምእንቲ ከኣ ሓደ ካብቲ መሰረታዊ መባእታዊ ኣገልግሎት ዝበሃል ናይ ጥዕና ኣገልግሎት እዩ። እዚ ከነረጋግጽ ምእንቲ ናጻ ኣገልግሎት ጥዕና፣ ዝተፈላለዩ ጽቡቓት ፖሊሲታት ወይ መሰጥቲ ፖሊሲታት ሓንጺጽና ክንከይድ ጸኒሕና። መሳጢ ፖሊሲታት ምስኣልን ግብራዊ ዓቕሚ ናይ ምጥራይን ጉዳይ ግን ኣብ መንጎ ዘሎ ሚስማች፣ ኣብ መንጎ ዘሎ ጋፕ ብግቡእ ክንግንዘቦ ክንክእል ኣለና። እዚ ሕጂ ናይ ኮቪድ መጺኡ ዘሎ መጸዋዕታ ናይ ሓደጋ ኣብ ውሽጢ ከምዚ ዝኣመሰለ መቓን ናይ ኣተሓሳስባ ክንሪኦ ስለ ዘለና፣ ህሉው ናይ ጥዕና ኣገልግሎት ዓቕምታትና እንታይ ይመስል? ናይ ጥዕና ማእከላት፣ ክሊኒካት፣ መወከሲ ሆስፒታላት፣ ካልኦት ዝተፈላለዩ ናይ ምርምር ትካላትና ኣብ ምንታይ ኩነት ኣለዉ? ልዕሊ ኩሉ ኸኣ ጸጋ ሰብና ምስቲ ኣገልግሎት ተዛሚዱ ብኸመይ ክግምገም ይከኣል? ኣብ መደምደምታ ከየጋነና ዓቕምና ዜሮ እዩ ዘሎ ኢልና ንጀምር። መበገሲ ኮነና ምእንቲ ግን ክንሃንጾ ኣብ ምሉእ ሃገር ካብ ዓሰብ ክሳብ ቃሮራ፣ ክሳብ ሓረናይት፣ ክሳብ ኦም ሓጀር፣ ክሳብ ተሰነይ፣ ክሳብ እቲ ኣብ ኣጥራፍ ዘሎ ከባቢታት ዝርግሐ ናይ ጥዕና ኣገልግሎት ኣካላትና እንታይ ይመስል? ናይ ህንጻታት ጉዳይ ኣይኮነን። ኣብዚ ክሊኒክ ኣሎ፣ ኣብዚ ናይ ጥዕና ማእከል ኣሎ፣ ኣብዚ መወከሲ ሆስፒታል ኣሎ ዘይኮነ፣ እንታይ ትሕዝቶ ኣለዎ? ቀዳማይ ደረጃ ብጸጋ ሰብ እንታይ ይመስል እቲ ዓቕምታት? ሕጂ እቲ መርበብ ክንሪኦ ንኽእል ኢና ብዝርግሐ። ብኡ መጠን ከኣ ሳልሳይ ትሪ ዳይመንሽናል ኣረኣእያ ዝርግሐ ጥራይ ዘይኮነ ብጽፍሕታትከ ከመይ ገይሩ ደይቡ ኣሎ? ካብ ክሊኒክ ናይ ጥዕና ማእከል ክሳብ መወከሲ ሆስፒታል ዝበሃል ምስ ካልኦት መሓውራቱ ቅርጺ እንታይ ይመስል? እቲ ብቕዓትና ነዚ ከም ዝኣመሰለ ለበዳታት ንምምካት ይኹን ንምግጣም ዘሎና ዓቕምታት ወይ ጸጋታት እንታይ ይመስል? ከምቲ ጠቐስክዎ ቅድም ናይ ጸጋ ሰብና ጉዳያት፣ ሞያውያን፣ ክኢላታት፣ ዝተፈላለየ ተመክሮ ዘለዎም ሰባት ኣለዉና ድዮም? ንዕኡ ዝኸውን መሳለጥያታት ኣሎ ድዩ? ልዕሊ ኩሉ ኸኣ ናህና ናይ ቴክኖሎጂ ዓቕሚ፣ ናይ ፍልጠት ዓቕሚ፣ ናይ ምርምር ዓቕሚ፣ ላቦራቶሪታትና እንታይ ይመስሉ፣ ናይ ምርምር ማእከላትና እንታይ ይመስሉ፣ እዚኦም ከምዚኦም ብግቡእ ክግምገሙ ክኽእሉ ስለ ዘለዎም፣ ንዕኦም ከይዘርጋሕካ፣ ንዕኦም ከየዋደድካ፣ ንኮቪድ-19 መጺኡ ኣሎ፣ ከምዝን ከምዝን ኢልና ክንምክቶ፣ ከምዚ ኢልና ክንዛረብ ኣይንኽእልን። ስለዚ እዚ ጻውዒት እዚ ንዘላቒ ዝኾነ ፍታሓት ከነዋድድ ምእንቲ ንዕኡ ዝኸውን ዓቕሚ ክንሃንጽ ካብ ብሕጂ ክንጅምሮ ክንክእል ኣለና። ጽባሕ ድሕሪ ጽባሕ ከይበልና። ሕጂ ንግዚኡ መመርመሪ ማእከላት ኣበይ ኣበይ ትገብር፣ ከመይ ጌርካ ትምርምር፣ ኣሃዛት ከመይ ጌርካ ትእክብ፣ ኩነታት ከመይ ጌርካ ትከታተል፣ መመከቲ ዝኾነካ መወሸቢ፣ ኪኖ መወሸቢ እንታይ ትገብር፣ እዚ ብዓለም ዝረበሉ ዘሎ ሕጂ ናይ ቫክሲን ደይ ቫክሲን ዝበሃል እንታይ እንታይ ትገብር፣ ካብኡ ካበይ ተምጽእ ኣይኮነን ዘሎ እቲ ሕቶ። እዚ ንነዊሕ ዝኸይድ ዘላቒ መደባትና ከነተግብሮ ምእንቲ ዓቕምታትና ከ እንታይ ይመስል? ምስ መን ከ ክንተሓጋገዝ ንኽእል? ብዓለም ደረጃ መን ኣሎ ኣብ ከምዚ ክተሓጋገዘና ዝኽእል? ብዘይ ባያስ ምስ ኩሉ ኣብ ዓለም ዘሎ ተኽእሎታት ንሕና ቅድም ቀዳድም ፍልጠትና ሓበሬታና ኣረጋጊጽና ዓቕምታትና ከነዕቢ ምእንቲ ክንሰርሕ ንክእል እንታይ እንታይ የድልየና? ንዕኡ እቲ ሓፈሻዊ መርሓ ጎደና ወይ ሮድማፕ ዝነበረ ናብ ተጨባጢ ብግዜ ክግለጽ ዝኽእል ናይ ትግባረ ውጥናት ክግለጽ ክኽእል ኣለዎ። ስለዚ እቲ ገምጋም ተገይሩ ኣብ መላእ ሃገር ኣብ ዝተፈላለዩ ጽፍሕታት ኣውራ ኣብቲ ኣገልግሎታት ዘይርከበሉ ከባቢታት፣ ኤሌክትሪክ ዘይብሉ፣ ማይ ዘይብሉ፣ መጓዓዚ ዘይብሉ፣ ናይ ትምህርቲ መሳለጥያታት ዘይብሉ ጀሚርካ ክሳብ እቲ ተደኮነ ከተማታትን ሓውሲ ከተማታትን ከመይ እዩ እቲ ዝርግሕኡ? እንታይ ይመስል? ነዚ ኩሉ ንዛረብ ከለና መወዳእታ ከዓ ዓበይቲ ላቦራቶሪታት፣ ዓበይቲ ናይ ምርምር ማእከላት ክንምስርት ንኽእል፣ ዝተፈላለዩ መሳለጥያታት ከነማልእ ንኽእል። ልዕሊ ኩሉ ናይ ጸጋ ሰብና ዓቕሚ ዓመት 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 ከመይ ጌርና ነዕብዮ ኢልና ክንሓስብ ንኽእል። ነዚ ኩሉ ከዓ ቁጠባዊ ጸጋታትና እውን ኣብ ግምት ኣቲና ክንሓስብ ስለ ዘለና ንዕኡ መመወሊ ዝኸውን ዓቕምታት እንታይ ኣለና? ካብ ደገ ኢድካ እናዘርጋሕካ ሃቡና ምባል ጥራይ ዘይኮነ ናይ ምትሕግጋዝ መደባት ምስቲ ዘላቒ ንብሎ ዘለና ፕሮግራማትና ክጋጣጠም ዝኽእል ሰፊሕ ዝምድና ክንምስርት ኣለና። ኣብ ደገ እቲ መስመራት ብኸመይ ምስረት እንታይ እንታይ ክንገብር ንኽእል ኣብ 2021 ኪንኡ ኢልካ ዝረብ ዝከኣል እዩ። ሕጂ ኣነ ኮቪድ ንበይኑ ጥራይ ክንሪኦ፣ ንዑ ነጺልና ጥራይ ክንሪኦ ኣይግባእን። እታ ሓንቲ ሕጂ ክንገብራ ንኽእል መሰረታዊት ጉዳይ ኣይንፈልጦን፣ ክንፈልጦ እውን ኣይንኽእልን፣ ዓቕሚ እውን የብልናን። ስለዚ ምክልኻል ጥራይ ተወጻጽኣና። ማስክ ግበር፣ ጽሬት ተኸታተል፣ ካልእ ዘየድሊ ፈንጣሕጣሕ እሊ በለሉ፣ ዘድልየካ ምድላዋት እናገበርካ ትኸይድ። ነዚ ኩሉ ዘዕውት መደባት ከዓ ንቕሓት ናይ ህዝቢ እዩ። ናይ ሞያውያን ናይ ዝፈልጡ ሓበሬታ ጥራይ ዘይኮነ ንቕሓት ናይቲ ህዝቢ እውን መሰረታዊ ስለ ዝኾነ ቀጻሊ ኣስተምህሮታት፣ ቀጻሊ መግለጺታት፣ ሓበሬታ ናይ ምዝርጋሕ መስመራት ብጽቡቕ ክኸይድ ስለ ዘለዎ ብዜና ዝግበር ዘሎ ኣብ ዝተፈላለየ ኣጋጣሚታት ወይ ኣብ ዝተፈላለዩ ከባቢታት ዝካየዱ ዘለዉ ጎስጓሳት እውን ናይ ብሓቂ ቁም ነገሮም ንሪኦ ኣለና። ምናልባት ኣብ ገለገለ ዝልቕ ዝልቕ ዝበለ ተሓዛታ ህሉ ኸውን፣ ግን ብሓፈሽኡ እቲ ንቕሓት ንገዛእ ርእሱ ጸጋ እዩ። እቲ ዝኹስኮስ ባህሊ ጸጋ ስለ ዝኾነ ንዕኡ ከመይ ጌርና ከነሐይሎ ንኽእል? ተጨባጢ ናይ ዓቕሚ ጉዳይ ከም ዝገለጽክዎ ብተወጠነ ብግዜ ክግለጽ ዝኽእል መደባት እዚኦም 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 ክንገብር ንኽእል ኢና ኢልና ውዱእ መጽሓፍ ከነዳሉ ዘይኮነ ምስ ግዜ እናማዕበልናዮ ንኸይድ ፕሮግራማት ሒዝና ንኸይድ ስለ ዘለና ኣነ ምስ ኩሉ ከጋጥመና ዝኽእል ብድሆታት እቲ ቃና ናይ ኣካይዳና ኣብቲ ቅኑዕ መስመር ስለ ዘሎ ዝጎደለና ኣብ ግዜ እናመላእና ዘይተባሃልናሉ ሎሚ ጽባሕ እናረኤናዮ እናማዕረረናዮ ክንከይድ ንኽእል፣ ግን እቲ ቃና ናብዚ ዝቐንዐ እዩ ዘሎ እሞ ኣነ እቲ ናይ ጸጋ ናይ መሳለጥያ ናይ ዓቕምታት ምዕባይ ግዜያዊ ጉዳይ እዩ። ማለት ምስ ካልኦት ዝተፈላለዩ ጸልውና፣ ምስዚ ኣብ ሱዳን ዘሎ ኩነታት፣ ኣብ ማእከላይ ምብራቕ ዘሎ ኩነታት፣ ኣብ ኢትዮጵያ፣ ኣብ ሶማልያ፣ ኣብ ካልኦት ሃገራት ዘሎ ኩነታት እውን ንበይንና ክንሓስብ ስለ ዘይንኽእል፣ በይንና ኣብ ዕርዲ ተሓጺርና ኮፍ ክንብል እውን ስለ ዘይንኽእል፣ ኣብኡ ዘሎ ኩነታት እውን ኣመዓባብልኡ ንዓና ክጸልወና ብኸመይ ይኽእል እሞ እንታይ እንታይ ናይ ምትሕግጋዝ መደባት ነውጽእ እውን ሓደ ካብቲ ዝስርሓሉ ዘሎ እዩ እሞ ኣነ መወዳእታ ዓቕምና ዜሮ እዩ ዘሎ፣ ግን ብኣረኣእያ ደረጃ ምስ ግዜ ጽቡቕ ኣተሓሳስባታት፣ ጽቡቕ መደባት እናማዕበልና ንኸይድ ስለ ዘለና፣ ብቑሩብ እናጠራቐምና ነቲ ዘላቒ ፍታሕ ዝበሃል ንዳለወሉ ምህላውና ጥራይ ምፍላጥ ኣገዳሲ እዩ። ከይድካ ከይድካ ግን ጸጋ ሰብን ንቕሓት ህዝብን፣ ጸጋ ሰብን ንቕሓት ህዝብን ስለ ዝኾነ፣ ላቦራቶሪታት ይሃልዉ ይሃልዉ፣ ናይ ምርምር ማእከላት ይሃልዉ ይሃልዉ፣ ክሊኒካት፣ ሆስፒታላት ይሃልዉ ይሃልዉ፣ እዚ ጉዳይ እዚ በዚ ንኸዶ ዘለና ኣብ 2021 ከነሐይሎ ንሰርሓሉ ከም ዘለና ወሲድና ኢና ንኸይድ ዘለና። ኣብዛ ኣርእስቲ ከይወፃና፣ ክቡር ፕረዚደንት፣ እዚ ሕማም እዚ ወይ እዚ ለበዳ እዚ ብደረጃ ዓለም ዘውረዶ ቁጠባዊ ስምብራት ንኹሉ ብሩህ እዩ። ኣብ ሃገርና እውን ህይወት ንምድሓን ተባሂሉ ዝተወስደ ንግዳዊ ንጥፈታት ናይ ምድስካል ኩነታት ኣብ መነባብሮ ህዝቢ ፈጢርዎ ዝርከብ ጸቕጢ ቀሊል ኣይኮነን። ነዚ ዘሎ ጸገማት ንምቅላል እንታይ ይሕሰብ? ኣነ እቲ ጸገም ካልእ እየ ዝብል። ናይ ንግድ፣ ናይ ቁጠባዊ ንጥፈታት ጸገም የለን ኣብዚ ሃገር። ናይ ዝጸንሐ ናይ ኣተሓሳስባ ሽግራት እዩ ብመሰረቱ። ብምኽንያት ኮቪድ ዝተሃስየ ቁጠባዊ ንጥፈታት ኣሎ ኢልና ንዛረብ እንድሕር ኢልና ነጋንን ኢና ዘለና። እቲ ኣተሓሳስባ ናይ ልምዓት እዩ እቲ መሰረቱ ክፍለጥ ዘለዎ። እዚ ቁጠባና ቁጠባ ኢሉ ክዛረበሉ ዝኽእል ሰብ እንድሕር ኣሎ ኮይኑ እንታይ ዓይነት ቁጠባ እዩ? ናይ ዕንጋሎ ቁጠባ እዩ። ናይ ሳብሲስተንስ ቁጠባ እዩ። ካብ ኢድ ናብ ኣፍ ትነብረሉ ቁጠባ እዩ። ዓቢ ቁጠባ እዩ። ኣብ ምምስራሕ፣ ኣብ ክብሪ ምውሳኽ፣ ኣብ ቫልዩ ኣዲንግ ዝኸይድ ናይ ብሓቂ ኣፍራዪ ናብ ዓበይቲ ፍርያታት ዘምርሕ ቁጠባ ኣይኣተናን ኣለና። ዓበይቲ ፋብሪካታት ክህልዉና ክኽእሉ ኣለዉ። መመስርሒ ዝተፈላለየ ትካላት ክህልወና ክኽእል ኣለዎ። ናይ ሕርሻ መደባትና ብዝማዕበለ ቴክኖሎጂ ብዝገፍሐ መንገዲ ክንሰርሓሉ፣ ኣፍራይነቱን ፍርያቱን ከነዕብዮ ክንክእል ኣለና። ኢንዱስትሪ ዝበሃል ኣሎ ኢልና ክንዛረብ ኣይንኽእልን። ኣብዚ እዋን እዚ ዓቢ ብድሆ እዩ። ምናልባት ደሓር ኣብተን ካልኦት ሕቶታት ክንመጾ ኢና። ማይ፣ ጸዓት፣ ካልኦት ዝተፈላለዩ ናይ ትሕተ ቅርጺ መደባትና ኣብ ግምት ኣእቲኻ፣ እዚ ሕጂ ዘለናዮ ቁጠባ ናይ ዕንጋሎ ቁጠባ ስለ ዝኾነ፣ ካብኡ ከውጻና ዝኽእል መደባት ሓንጺጽና ክንከይድ ጸኒሕና፣ ቀልጢፍና ደንጒና ኢልና ክንዛረብ ንኽእል፣ ግን ንዑ ክንምስርቶ ክንክእል ኣለና። ሕጂ ብምኽንያት ኮቪድ 19 ዝተዓጽወ ትካላት ኣሎ፣ ክሰርሕ ዘይከኣለ ትካላት ኣሎ። እንታይ ዓይነት ትካላት? ሕጂ ነዚ ምግንዛብ እውን ንገዛእ ርእሱ ሓደ ሓይሊ ዕማም ቆይሙ ገምጋማት ናይ ቅድሚ 2020 ዝነበሩ ኩነታት ን2021 ክንገብሮም ዘለና ብሚኒስትሪ ንግድን ኢንዱስትሪን ዝተማእከለ ካልኦት ዝምልከቶም ኣካላት እውን ዝሳተፍዎ እንታይ እዩ ክመስል ጸኒሑ? እቲ ዝተፈላለየ ቁጠባዊ ንጥፈታት ንብሎ፣ ንግዳዊ፣ ወፍራዊ፣ ጽላት ብጽላት፣ ኢንዱስትሪ ብኢንዱስትሪ ገምጋም ይገበር። ቃና ናይቲ ከውፍር እየ ወይ ከልምዕ እየ ዝብል፣ ብገፊሑ ኸዓ ናይቲ ህዝቢ ናይ ምፍራይ ዓቕምን ዕድላትን ኣብ ምንታይ ደረጃ እዩ ዘሎ? ስለዚ ናበይ ገጽና ክንድርኾ ክንክእል ኣለና? እዚ እውን ነቲ ዘላቒ ቁጠባዊ ፍታሕ ከነምጽእ ምእንቲ ኢልና ሓንጺጽናዮ ዘለና መደባት ንዕኡ ንምትግባር ክሕግዘና ምእንቲ ተባሂሉ ን2021 ዝወጸ ሓፈሻዊ መርሓ ጎደና ኣሎ። ኣብ ምንታይ ኣብ ምንታይ ከነተኩር ክንክእል ኣለና? ጽላት ብጽላት፣ ኢንዱስትሪ ብኢንዱስትሪ፣ ፕሮጀክት ፕሮጀክት፣ ዋኒን ብዋኒን፣ እዚኦም እዮም ዘርብሑና። ጽባሕ ንግሆ ካብዚ ሕጂ ዘለናዮ ናይ ዕንጋሎ ቁጠባ ናብ ዝሓሸ ቁጠባዊ መድረኽ ከደይበና ዝኽእል ፖሊሲታት ክንሕንጽጽ ክንክእል ኣለና። ሓቂ እዩ፣ ኮቪድ 19 ይጸልወናን እዩ ፍጹም ኢልና ክንዛረብ ኣይንኽእልን። ግን ኩሉ ናብ ኮቪድ 19 ክነጸግዖ ስለ ዘይብልና፣ ንዕኡ ከም ውሁብ ብድሆ፣ ግዝያዊ ብድሆ ወሲድና፣ እቲ ኣብ ቁጠባዊ ልምዓት ክንክተሎ ዘለና መርሓ ከም ብሓድሽ ከሊስና፣ እቲ መጽናዕቲ ከኣ ሓፈሻዊ ዘረባ ከይከውን ምእንቲ፣ ከም ዝበልክዎ፣ ጽላት ብጽላት፣ ኢንዱስትሪ ብኢንዱስትሪ፣ ፕሮጀክት ፕሮጀክት፣ ዋኒን ብዋኒን ክጽናዕ ክኽእል ኣለዎ። ከም ቀሊል ኣብነት፣ ነስተብህሎኻ ቀጻሊ ዝስሕብ ቁጠባ ናይ ቁጠባ ኣይኮነን ዘሎ እቲ ዘረባ። እቲ ቃና ዘሎ ክውንነታዊ ኣይኮነን፣ ቅኑዕ ኣይኮነን። ቀሊል ኣብነታት ምስ ቱሪዝም ተኣሳሰረ ፕሮጀክትታት እንድሕር ርኢና፣ ክንደይ ሆቴላት፣ ክንደይ ናይ ወፍሪ ቱሪዝም ዝበሃል ተተኺሉ ኣሎ። ናይ ብሓቂ ምስቲ ቁጠባ ተጋጣጢሙ ዝኸይድ ድዩ? ከምኡ ዝኣመሰለ ዕድላት ስለ ዘሎ ድዩ? ስለምንታይ ከምኡ ግበር ኣሎ? ስለዚ ኣድህቦ ኣብቲ ክሰርሕ ዝኽእል ዓውድታት ወይ ጽላታት ናብኡ ገጹ ከይድ ክኽእል ኣለዎ። ኣብ መወዳእታ እቲ መለክዒ ኸኣ ኣፍራይነትን ፍርያትን እዩ። ኣፍራይነትን ፍርያትን ንሱ ከመይ ጌርካ ተሐይሎ፣ ጸጋ ሰብ ኣለዎ ድይብሉን፣ ቴክኖሎጂ ኣሎ ድይብሉን፣ ምወላኸ ኣለዎ ድይብሉን፣ ብኸመይ መንገዲ ኸ ክሰርሕ ይኽእል፣ ሓደ ብሓደ ተጸኒዑ ንዕኡ መርሓ ጎደና ወጽእ እሞ ንቕሓት እውን ወሳኒ ስለ ዝኾነ ኣይፋልካን። እዚ ዓውዲ እዚ ኣየርብሕን እዩ። ሓደ ካብቲ ዓብዪ ጸገማት ንገዛእ ርእሱ ምስ ናይ ኣገልግሎታት ሕጽረት ኣብ ነንበይኖም ከባቢታት ናይቲ ሃገር ካብ ገጠር ንከተማታትን ሓውሲ ከተማታትን ምስጋም ኣሎ። እንታይ ትገብር ኣብኡ? ሕጂ እቲ ጸገም እንታይ እዩ? እቲ ሕርሻ ከምቲ ዘድሊ እውን ኣይኮነን። ናይ ዕንጋሎ ሕርሻ ስለ ዝኾነ ካብ ኢድ ናብ ኣፍ ብኸምኡ ክናበር እኽእል ድዩ? ክሳብ መዓስ ከምኡ ገይሩ ክቕጽል ይኽእል? ካብኡ ሃዲምካ ኸ ኣብ ሓውሲ ከተማን ከተማን ተጸጊዕካ ኸ እንታይ ትገብር? እንታይ ትሰርሕ? ችክሊስታ፣ ችክሊስታ፣ ችክሊስታ እናበልካ ትምስርት እንታይ ትገብር? ድኳናት ዝርካቡ ዘየብሉ ተኣትሎ ተብል እንታይ ትገብር? ሕጂ ኣነ እዚ ኣርእስቲ እዚ ብቐሊል ጎሲኻ ዝሕለፍ ዘይኮነ፣ ዕቱብ ኣተሓሕዛ ክግበረሉ ዘለዎ፣ ምስ ናይ ሓዋሩ ዘራቒ ናይ ልምዓት መደባትና ተኣሳሲሩ ከኣ ከይድ ስለ ዘለዎ፣ ናይ ፍሉያት ክኢላታት ወይ ፈሊጣት ወይ ሊቃውንቲ ጉዳይ ዘይኮነ፣ ሰፊሕ ንቕሓት ናይ ህዝቢ እውን ክህልዎ ስለ ዘለዎ፣ ነዚ ካብ 21 ጀሚርና ንድሕሪት ከነጓሳጉሰሉ ዘለና ጉዳይ እዩ። ምስ ጎረባብትናን ኣብ ከባቢና ዘሎ ኩነታትን ኣብ ግምት ኣእቲና እውን ከነተኩረሎምን ከም ቀዳምነት ሰሪዕና ክንሰርሓሎም ዘለና ጽላታት ስለ ዘለዉ፣ ኣብኦም እዝን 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 ዝርዝራት ሒዝና ክንሰርሕ ኢልና ንሓስብ ንኽእል። ብብዙሕ እቲ ዘረባ ሕጂ ኣነ ኣብኡ ክኣቱ ይደልን እየ፣ ግን ነዚ ካብ 21 ጀሚርና ቅድም ነቶም ጸገማትና ነለልዮ እሞ ፍትሖም ከኣ ከምዝን ከምዝን ክኸውን ይኽእል ኢልና ዕዮ ገዛና ኣካይድና ምስ ግዜ እቲ ዘድልየና እናማዕበልና ንኸይድ ኢልና ንኸይድ ስለ ዘለና፣ ኣነ ብቐጥታ ምስ ኮቪድ ኣተኣሳሲርካ ቁጠባና ወይ ንግዳዊ ንጥፈታት ተተንኪፉ ኣሎ ምባል ከጽብቦ ስለ ዝኽእል ነጠማምታና፣ ኣጠማምታና ካብኡ ብዝገፍሐ ክተሓዝ ክኽእል ኣለዎ እሞ፣ እዚኣ ኣነ ከም መተሓሳሰቢ፣ ካልእ ኣጋጣሚ ምናልባት ዕድል ተረኺቡ ጎስጓስ ክካየደላ ዘለዎ ኣገዳሲት ቁጠባዊ ጉዳይ እያ በሃላይ። ክቡር ፕረዚደንት፣ ጥቕስ ኣቢልካያ፣ ግን ዝያዳ መብርሂ ዘድልያ፣ ኣብ ዝሓለፈ ናይ ጽምብል ናጽነት ኣብ ዘስማዕካዮ ቃል፣ ቀዳምነት ዝተዋህቦ መደባት ሃገራዊ ልምዓት ብዝምልከት ሰፊሕ ዝርዝራት ኣቕሪብካ ነይርካ። ከም ኣካል ናይዚ ሓፈሻዊ ውጥን፣ ኣብዚ ዓመት እዚ ወይ ኣብዚ 2021 ቀዳምነት ተዋሂብዎም ዝትግበሩ መደባት ብዝምልከት እንታይ ሓበሬታ ትህበና? እዚ ናብዛ ቀዲማ ዝመፀት እንድያ ተመልሰና። እዚኣ ዝያዳ ነቲ ፎካስ እውን ትሕግዘካ እያ። ሕጂ ኣብ ሓደ ውሱን ጽላት ጥራይ ቀዳምነት ሂብና ክንሰርሕ ንኽእል ዲና? ሕጂ ሜትሪክስ ኣሎ። እንታይ እዩ? ጽላት ብጽላት ስርዓዮ። ካብኡ ናብኡ ቀዳምነታት ክትሰርዕ እንድሕር ኮይንካ፣ ኣብ ሓደ ጽፍሒ ወይ ኣብ ሓደ ሌቨል ዘሎ ጥምሮ ናይ ዝተፈላለያ ኢንዱስትሪታትን ጽላታትን ስእሊ ክህልወካ ክኽእል ኣለዎ። ሕጂ ንሓንቲ ጽላት ጥራይ ቀዳምነት ሂብና ክንሰርሕ ኣይንኽእልን ኢና። ሕጂ እንታይ ንገብር? ናይ ማይ ልምዓት መደባት ኣሎ ንበል ንኣብነት። ሕጂ እቲ ናይ ማይ ልምዓት መደባትና ብሃገር ደረጃ ዘሎና ጸጋታት ናይ ማይ እንታይ ይመስል? ብቐንዱ ምስ ዝናብ ተኣሳሰረ እዩ። ትሕተ ባይታዊ ኢልና እውን ክንዛረብ ኢና፣ ባሕራዊ ኢልና እውን ክንዛረብ ንኽእል ኢና። ስለዚ እቲ ዝቐለለ ንህዝብና ብቐዳምነት ዝስተ ጽሩይ ማይ ከነቕርበሉ ክንክእል፣ ልዕሊኡ ናይ ጽሬት ተወሳኺ ወጻኢታት ናይ ማይ ኣሎ። ንጥሪት ዘድሊ ናይ ማይ ጸጋታት ኣሎ። ንሕርሻዊ ልምዓት ብተፈላለየ መንገዲ እንተላይ ምስ ምዕቡል ናይ መስኖ ቴክኖሎጂ እቲ ናይ ማይ ኣገዳስነት ኣሎ። ስለዚ ማይ ስትራቴጂያዊ ናይ ማይ ልምዓት ኣብ ዝረኸበን ዘይረኸበን፣ ኣብ ከተማታትን ሓውሲ ከተማታትን ጥራይ ዘይኮነ፣ ኣብ ገጠራት ዝርግሐ ብዘለዎ መንገዲ ናይ ማይ ኣገልግሎት ከም ስትራቴጂ እዚኦም መደባት ከነተግብር ኢና። ናይ ከተማታት ማይ ከመይ ጌርካ ትዕድል፣ ከመይ ጌርካ ትዝርግሕ ዘይኮነ፣ ኣብ ገጠራት ዘሎኸ ሕጂ ምሕፋስ ወይ ሃርቨስት ናይ ማይ ማለት እዩ። ብሃገር ደረጃ ዓመት ዓመት ዝዘንብ ዝናብ በብኸባቢኡ ክፈላለ ክእል ክኸውን፣ ምስ መልክዕ ናይ መሬት ደማሚርና እንተርኢናዮ ግን፣ ነቲ ዝዘንብ ዝናብ ሙሉእ ብሙሉእ ክንጥቀመሉን ክንቆጻጸሮን ምእንቲ፣ ገፊሕ ብሃገር ደረጃ ዝካየድ ናይ ማይ ኩዖ ፍወሳ መደባት ኣሎ። ናይ ማይ ኩዖ ፍወሳ መደባት እንታይ እዩ? ቤዚን ብቤዚን፣ ካብኡ እውን ከፊልካ ከፋፊልካ፣ ካብ በፍራዛን ብባዴላን ዝስራሕ ዛላታት ክሳብ ዓበይቲ ማእከሎት ንኣሽቱ ዲጋታት ክስራሕ ክእል ኣለዎ። ስለዚ ብሃገር ደረጃ መልክዕ ናይ መሬት ኣብ ግምት ኣእቲኻ፣ ዘሎ ጸጋታት ናይ ዝናብ እውን ኣብ ግምት ኣእቲኻ፣ ንዕኡ ክንቆጻጸሮ ክንክእል ኣለና። ማይና ተቖጻጺርና ኣብ መዓላ ከነውዕሎ ክንክእል ምእንቲ እቲ ዝድለ ኣገልግሎት ከነቕርብ፣ ኩሉ ሰብ ዝስተ ማይ፣ ንጽሬት ዝኸውን ማይ፣ ንጥሪት ዝኸውን ማይ፣ ንሕርሻ ዝኸውን ማይ፣ ካብኡ ወጻኢ እውን ንኢንዱስትሪ ዝኸውን ማይ ክህልወካ ስለ ዘለዎ። እዚ ሕጂ ገፊሕ እዩ። ካብኡ ዓመት ብዓመት ክንደይ ትግብር፣ ዓመት ዓመት እንታይ ክንገብር ንኽእል ኢልና ንዕኡ ብግዜ ክንሰርዖ ክንክእል ኣለና። ስለዚ ኣብ ኩለን ማይ ኩዖታት ዓመት ብዓመት ክትግበር ዝኽእል እዝን እዝን እዩ። ንዕኡ ዘድልየና ጸጋታት እንታይ እዩ? ዓበይቲ ማሽነሪ፣ ዓበይቲ ማቴርያል፣ ስሚንቶ፣ ካልኦት ዘይኮነ፣ ኣፍራዛን ባዴላን ጀሚርካ እውን ዝበዝሕ ህዝቢ ዝሳተፈሉ ጉልበት ስለ ዝኾነ፣ እንተላይ ናይ ምግራብ መደብ ሓዊስካ፣ ነቲ ናይ ማይ መደብ ከመይ ጌርካ ኢኻ ተተግብሮ? ናይ 5 ዓመት፣ ናይ 10 ዓመት ኢልካ ዝርዝር መደባት ከተውጽእ ትኽእል ኢኻ። ስለዚ እቲ ማይ ከም ጽላት ኣርእስቲ፣ ዓቢ ርእስቲ ኣብ ዝኾነ ልምዓት። ምስኡ ኤሌክትሪክ ኢልና ንዛረብ። እዚ ናህና ናይ ኤሌክትሪክ መደባት ናይ ብሓቂ ብዙሕ ዘሐጉስ ኣይኮነን። ምንታይ ከምኡ ዝብል? ድሕሪ ናጽነት ብቐጥታ ጀመረ ናይ ሕርጊጎ ናይ ጸዓት መመንጨዊ ትካል ነይሩ። ካብ 120 ሜጋ ጀሚሩ ንዝተወሰነ ኢንተርኮኔክትድ ከባቢ ኣገልግሎት ክህብ እዩ ተባሂሉ ጀሚሩ። እናንቆልቆለ፣ እናንቆልቆለ፣ እናንቆልቆለ ዳርጋ ናብ ዜሮ ወሪዱ። ነዊሕ ዛንታ እዩ። ንዓመታት ዳርጋ ን8 ዓመት ዝኸውን ዝኾነ ሜይንተናንስ ከይተገብረሉ፣ ዝኾነ ክንክን ከይተገብረሉ ዓንዩ ዓንዩ። ሕጂ ናይ ሕላፍ ሰዓት ፍታሕ እንታይ ትረክብ፣ እንታይ ትውስኽ፣ ክንደይ ሜጋ ዝኸውን ተምጽእ በዚ፣ ክንደይ ተብል እቲ ጸገም ዘሎ። ኣብ ገደም ዘሎ ናይ ስሚንቶ ፋብሪካ ክሰርሕ ምእንቲ ብኡ በቲ ጸዓት ክምርኮስ ስለ ዘይክእል ናቱ ርእሱ ዝኸኣለ መመንጨዊ ጸዓት ክህልዎ፣ ኣብ ከባቢ ተሰነይ፣ ኣብ ከባቢ ኣለቡ፣ ኣብ ከባቢ ፋንኮ ናቱ ናይ ገዛእ ርእሱ መመንጨዊ ጸዓት ክህልዎ፣ ኣብ ከርከበት ናቱ መመንጨዊ ጸዓት ክህልዎ፣ ኣብ ዝተፈላለየ ካልእ ከባቢታት እንተላይ ኣብ ገዛ ገዛ ዝኣቱ ዘሎ ንኣሽቱ ጀነሬተራት ጌርካ ክፍታሕ ዝኽእል ናይ ጸዓት ሽግር የለን። እዚ ግን ናይ ጸገም ጉዳያት እዩ። በብኸባቢኡ ዝግበር ዘሎ ፈተነታት መደዓዓሲ መጻንሒ እንተዘይኮይኑ ናይ ብሓቂ ናይ ጸዓት ሽግር ክፈትሕ ዝኽእል ኣይኮነን። ስለዚ ንዕኡ ዝምልከት ሓደ ንጹር ሃገራዊ ናይ ልምዓት መደብ እውን ክህልወና ክእል ኣለዎ። ናይ ሃገር ግሪድ ብምሉኡ ንኹሉ ሃገር ዘላጋግብ ካብ ሓደ ቦታ ዝግበር ናይ ጸዓት ምምንጫው መደብ ግብራዊ ኣይኮነን። ስለዚ ሞጁላር በብኸባቢኡ፣ እቲ ከባቢ ኸኣ ናይ ቁጠባ ከባቢ ተባሂሉ፣ ናይ ቁጠባ ዞባን ንኡስ ዞባን ተባሂሉ ናቱ መመንጨዊ ማእከል ክህልዎ ክእል ኣለዎ። ኣብ ረስናዊ ጥራይ ዲና ንኸይድ? ኣብ መመንጨዊ ተርማል፣ ጀነሬተራት ነዳዲ ኣምጺኻ፣ ዝተፈላለየ ዓይነት ነዳዲ ትጥቀመሉ ድዩ ክኸውን ወይስ ካልእ መተካእታ ክህሉ ክእል ኣለዎ? ቅድሚ ቀዳድም እቲ ሞጁላር ንብሎ ከባቢታት ንኸፋፍሎ። ካብ ከርከበትን ከባቢ ከርከበትን ንሰሜን ዘሎ እንታይ ይመስል? ካብ በዓል ተሰነይን ዓሊ ግድርን ከባቢ ክሳብ ኦምሓጀር ዘሎ ከባቢ እንታይ ክመስል ይኽእል? ናይ በዓል ትኹምብያ፣ ናይ በዓል ባረንቱ ከባቢ እንታይ ክመስል ይኽእል? ናይ ዓሰብን ከባቢኡን ክሳብ ናብ ከባቢ በዓል ገላዕሎ ዝበጽሕ እንታይ እንታይ ክመስል ይኽእል? እቲ ሞጁል ንገዛእ ርእሱ፣ ካብኡ ንሰሜን ከባቢ ባጽዕ ዘሎ እንታይ ክመስል ይኽእል? ኣብዚ ማእከል ከበሳታት ዝበሃል ኣብ ውሽጢ እተን ሰለስተ ጂኦግራፊያዊ ዞባታት ንብለን ናይ ልምዓት፣ ሰሜናውን ደቡባውን ቀይሕ ባሕሪ ከም ሓደ ዞባ፣ እዚ ሰለስተ ካብ ዓንሰባ ንማእከል ንደቡብ ዘሎ ከም ሓደ ዞባ፣ ጋሽ ባርካን ርእሱ ዝኸኣለ ብኸፊል ናይ ዓንሰባ ኣካላት ዘለዎ ሓደ ዞባ ተወሲዱ፣ እቶም ንናይ ጸዓት መደባትና፣ ኤሌክትሪክን ኣገልግሎት ናይ ኤሌክትሪክን ዝድለ መዓላታት ክንተኽለሎም ምእንቲ፣ ንዓኣቶም ቅድም ነቲ ስትራቴጂያዊ ፕሮግራማት ናይቲ ሞጁላት ዝበሃል ዘሎ ነማዕብሎ። ኣብ መንጎ እዚ ረስናውን ዘይረስናውን ተሓዳሲ ዝበሃል ኣሎ፣ ሪኒዋብል ሶላር ኣሎ፣ ዊንድ ኣሎ፣ ጂኦተርማል እውን ከተእቱ ትኽእል ኢኻ ንዝተናውሐ ግዜ። ግን ናይ ጸዓት መደባትና ብስትራተጂ ደረጃ ንጹር ስእሊ ሃልይዎ፣ ኣብ ረስናዊ መመንጨዊ ጸዓት ተመርኲስና ክንከይድ ከኣ ስለ ዘየወጻጽኣና፣ ወጻኢታቱ ኣዝዩ ከቢድ ስለ ዝኾነ፣ ውሕስነት እውን ስለ ዘይብሉ፣ እናመሳእና እናዳቐልና ማለት እዩ። ሃይብሪድ፣ ዝተፈላለየ ረስናውን ጸሓያውን ናይ መመንጨዊ ጸዓት ክሳብ ኣብ ገዛ ገዛ ወይ ስድራ ብስድራ ከነተኣታትዎ እንተኽኢልና ዝያዳ ናብ ናይ ተሓዳሲ ጸዓት ክንከይድ ክንክእል ኣለና። እዚ ግን ኣብ ሓደ ግራፍ እንተርኢናዮ ሕጂ 99 ሚእታዊት ምናልባት ረስናዊ እዩ፣ ተርማል እዩ፣ ብዝተፈላለየ ዓቐን ኢልና ክንዛረብ ንኽእል። እዚ ግን እናንቆልቆለ እናንቆልቆለ መተካእትኡ ኸዓ እቲ 1 ሚእታዊት ሕጂ ብተሓዳሲ ዘሎ ናብ ዝዓበየ ክኸይድ ክኽእል ኣለዎ። እዚኦም ሕጂ ናይ ጸዓት ስትራተጂን ፕሮግራማትን ኢልና ነውጾም እዮም። ዓመት ዓመት ካብኦም ክንደይ ክንትግብር ንኽእል? ናይ ትሕተ ቅርጺ ጽርግያታት፣ በብደረጅኡ ጽርግያታት ኣበይ ናበይ ነየናይ ከባቢታት ትሽፍን፣ ብዘይ ብኡ ዝኾነ ናይ ልምዓት መደባት እውን ከተውጽእ ስለ ዘይከኣል፣ ልክዕ እቲ ትሕተ ቅርጺ ንሕና እንብሎ ናይ ከተማታት፣ ናይ ጽርግያታት፣ ናይ መስመር ባቡር እውን ተሓዊስዎ፣ እዚኦም ሕጂ ደሚርና ናይ ትሕተ ቅርጺ መደባትና ከዓ ከምዚኦም ይመስሉ። ምኽንያቱ ብዘይ ብኦም ክትሰርሕ እውን ኣይከኣልን እዩ። ሕጂ ብቲ ጥሙር ዝበሃል ነዚኦም ንኣብነት ናይ ጸዓትን ናይ ማይን ናይ ትሕተ ቅርጽን ድሕሪ ወሲድና፣ ካልኦት እውን ሓደ ክልተ ኢልካ ሰሪዕኻ ዓመት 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 ኣብ ነፍሲ ወከፍ ጽላት ክንትግብሮም ንኽእል ደሚርና ከም ጥሙራት ናይቲ ዓመት መደብ ወሲድናዮም ኢና ንኸይድ። ሕጂ ካብኡ ናብኡ ኣብቶም ካልኦት ጽላታት ከይኣተና ብቐንዱ ኣብ ማይን ኣብ ኤሌክትሪክን ዘሎ መደባት ኣዝዩ ገፊሕን በዳህን ምስ ምዃኑ ዓመት ዓመት ከነተግብሮ እንኽእል ከነዕቢ እናተፈተነ ስለ ዝኸይድ ዘሎ እቲ ኣበጻጽሓ ወይ እቲ ኣፕሮች ጥሙር ኢንተግሬትድ ኮይኑ ግን ብግዜ ከዓ ክስላዕ ዝኽእል ምስ ክውንነታዊ ናይ ምምዋል ዓቕምና እውን እናዛመድና ንሰርሓሉ ስለ ዝኾነ ኣነ ኣብቲ ናይ ዝሓለፈ እዋን ተገልጸ ሓፈሻዊ ናብ 10፣ 12 ነጥብታት ወይ ናብ ትሽዓተ ነጥብታት ክጥመር ዝኽእል ዳርጋ ዓመት ዓመትሲ እናነጸርናዮን እናኾላዕናዮን ንኸይድ ኣለና ኢልና ክንዛረብ ንኽእል። ብመንግስቲ ካብ ዝተወስዱ ዓበይቲ ስጉምትታት ሓደ ክቡር ፕሬዚደንት ምስትኽኻል ደሞዝ ናይ ዝበዝሑ ሰራሕተኛታት መንግስቲ እዩ። እቲ መደብ በብመድረኹ ክትግበር ጸኒሑ ኣሎ። ኣብ ራብዓይ ክፋል ናይ 2020 እውን ወርሓዊ ደሞዝ ናይቶም ካልኣይ ደረጃ ትምህርቲ ዝወድኡን ካልኦት ቀጸላታት ሲቪላዊ ኣገልግሎትን ናብ 1800 ናቕፋ ደይቡ ኣሎ። እዚ መደብ እዚ ናብቲ ተሪፉ ዘሎ ዝወሓደ ክፋል ዝትግበረሉ ናይ ግዜ ሰሌዳ መዓስ ይመስል? ቅድሚ ሕጂ መሊሰያ፣ እዛ ሕቶ እዚኣ ኣይመለስኩዋን ኣይፈልጣን፣ ግን መሊሰያ ስለ ዝነበርኩ እንታይ እያ፣ እቲ ዋና ዘገድስ ነገር መረዳእታና ክሰፍሕ ክእል ኣለዎ ኣብዚ ጉዳይ እዚ። ኣነ 1800 ደሞዝ ኣይኮነን። 1800 ዝተፈላለዩ ቅመራታት ጌርካ ኣብ መወዳእታ እስከ መበገሲ ተኾነና ከም መበገሲ ንሓዞ እሞ ብግብሪ ናብ ከመይ ገጹ ክምዕብል ከም ዝኽእል እናርኤና ከነብሎ ክንክእል ኣለና። 1800 ፍቕዲ ጥራይ ክኸውን የብሉን። 1800 ካልኦት ረቋሒታት እውን ኣብ ግምት ከእትዉ ይኽእሉ ኣለዎም። ብ1800 እንታይ ክትገዝእ ትኽእል? ዋላ ሓንቲ። እንድሕሪ ናቕፋ ሓይሊ ዘይሃልይዎ፣ ናይ ዕድጋ ሓይሉ እንድሕር ደኣ ዘተኣማምን ዘይኮይኑ፣ 1800 ፍቕዲ እዩ። እንታይ ክትገዝኣለን ትኽእል ወይ እንታይ ከተሳልጠለን ትኽእል፣ እንታይ ኣገልግሎታት ክትረኽበለን ትኽእል እየን እተን 1800 ዝበሃላ ዘለዋ። 1800 ናይ ሓደ ሰብ ናይ መግቢ ወጻኢታቱ፣ ናይ ኣልባሳት ወጻኢታቱ፣ ናይ ቤት ናይ መዕቀሊ ወጻኢታቱ፣ ካልኦት ዝተፈላለዩ ንመንቀሳቐሲኡ ዘድልዩ ወጻኢታት ደሚርካ ደማሚርካ ከማልኣሉ ክእላ ድየን እንድሕር ኢልካ ኣየማልኣሉን። ናይ ግድን እቲ ኣቑሑን ኣገልግሎታትን ዋጋታቱ ተመጣጣኒ ምስቲ ሚኒመም ወይ ዝተሓተ ደሞዝ ዝበሃል ዘሎ ክኸውን ኣለዎ። ናይ ናቕፋ ክብሪ እንድሕሪ እናፈኾሰ እናፈኾሰ ብመንጽር ናይ ወጻኢ ሸርፊ እንድሕሪ ትርጉም እናሰኣነ ዝኸይድ ኮይኑ፣ ሃለኽቲ መግቢ፣ መሰረታውያን ኣገልግሎታት ኣዝዮም ክቡራት እንተኾይኖም፣ 1800 ዝወሰደ እንታይ ክገብር ይኽእል? ዋላ ሓንቲ። ግን ነዚኣ 1800 ከም መበገሲ ንውሰዳ እሞ፣ ብፍላይ ኣብ ሰራሕተኛ መንግስቲ ዝበሃል፣ እቲ ዝያዳ ውጹዕ ክፋል ናይቲ ሕብረተሰብ ዝበሃል፣ እንታይ እንታይ ከማልኣለን ይኽእል? ሓደ ሰብ ሚኒመም ተባሂለን ተዋሂበንኦ እንታይ ክገብረለን ይኽእል? በይኑ ድዩ ዝነብር? ምስ ስድራ ድዩ ዝነብር? ቤት ኣለዎ ድዩ መንበሪ? እንታይ እንታይ ክገዝእ ይኽእል? መግቢ፣ ኣገልግሎታት፣ መጓዓዓዚ ክንደይ ክኸፍል ይኽእል? ናይ ኣውቶቡስ ካብ ቦታ ናብ ቦታ እንቀሳቐስ ተኾይኑ፣ ናይ ኤሌክትሪክን ናይ ማይን ኣገልግሎት ዝረክብ እንድሕር ኮይኑ፣ እንታይ እንታይ ተኸፋሊታት ኣለዎ? ኩሎም እዚኣቶም ተቐሚሮም ክረኣዩ ክጽንዑ ኣለዎም። ኣብ ሓንቲ እዋን፣ ኣብ ሓንቲ ሾት ኩሉ ነገር መልሲ ተረኺብሉ ኢልካ ክዛረብ ዝከኣል ኣይኮነን። ኣብዚ ሕጂ ዜሩ ዜሩ ናብቲ ናይ መንግስቲ ባጀት እውን ስለ ዝመጽእ፣ እዚ ናይ መንግስቲ ናይ ባጀት ኣሰራርሓ መጥመሪ ኣለዎ፣ እዚ እዩ መኣዝኑ ኢልካ ክትዛረብ እውን ዝከኣል ኣይኮነን። ኣብ ዝተፈላለየ ኣካላት ናይ መንግስቲ ዘሎ ዌስቴጅ ክለዝብ ክኽእል ኣለዎ። መካየዲ ስራሕ እናተባህለ ንነዳዲ፣ ንማኪና፣ ንናይ ቤት ጽሕፈት መሳርሒታት ዝበሃል ወጻኢታት ተቖሪጹ ናብ ደሞዝ ክሰግር ክኽእል ኣለዎ። ክንድዚ እዩ ናይ መንግስቲ ዓመታዊ ባጀት እንድሕር ተባሂሉ፣ ካብዚ ዓመታዊ ባጀት እዚ ንደሞዝ ዝኽፈልን ኣብቲ ሬካረንት ዝበሃል ንገዛእ ርእሱ ንተፈላለዩ መሳለጥያታት ወይ መካየዲ ስራሕ ተባሂሉ ዝወጽእ ዘሎ ወጻኢታት ካብቲ ናብቲ ክዘብል ክኽእል ኣለዎ። እዚ ኸኣ መሰረታዊ ሪስትራክቸሪንግ ኣብቲ ኣሰራርሓ ክሓትት ክኽእል ኣለዎ። ስለዚ እታ 1800 ትበሃል ዘላ ናብ ኩሉ ተተግባሪት ክትከውን ኣለዋ። ናብ ኩሉ ተተግባሪት ክትከውን ከላ ኸኣ ኣብ ክንዲ ብጃምላ ኣዕሚምካ ዝኸውን እቲ ገምጋም ኬዝ ባይ ኬዝ፣ ሰብ ብሰብ እውን ክግምገም ክኽእል ኣለዎ። እዚ ምስቲ ካልእ ሓፈሻዊ ናይ ህዝቢ ናይ መነባብሮ ደረጃ፣ ሌቨል ናይ እቲ ኳሊቲ ናይ ህይወት ናይ ሰባት ኣብ ከመይ ደረጃ ኣሎ? ኣነ ሕጂ 1800 ወሲደ ኢለሲ ካብ ስድራይ ካብ ቤተሰበይ ወፂአ ክሓስብ ኣይክእልን እየ። ከመይ እቲ ኤክስተንድድ ስድራ ቤታትን እቲ ኮሚኒቲ ማሕበረ ኮማትን ከመይ ከመይ ገይሩ እዩ ዝኸይድ ዘሎ? ካልኦት ኣብ ነንበይኑ ካብ ናይ መንግስቲ ሰራሕተኛ መዝገብ ወፃኢ በብናቶም መንገዲ ዝኸዱ ዘለዉ ኸ ብኸመይ የብሉ ኣለዉ? እቲ ንግዳዊ ንጥፈታት ዝበሃል ብኸመይ እዩ ዝኸይድ ዘሎ? ምስ ዝተፈላለየ ካብ ደገ ንውሽጢ ሃገር ዝኣቱ ሃለኽቲ ዝበሃል ይኹን ኣገልግሎታት እንታይ እንታይ ክገብራ ክእላ እዘን 1800? ኣነ እቲ ሓፈሻዊ 1800 ኢልና ንወስን እሞ፣ እዛ 1800 ከም መለክዒ ከም መወከሲ ወሲድና ክንሪኣ ክንክእል ኣለና። ዓመት ዓመት ከኣ ክትቅየር ክትክእል ኣለዋ። እዚ ግን ምስ ገንዘባዊ ርግኣት፣ ፊስካላዊ ርግኣት፣ ካልኦት ዝተፈላለዩ ምስ ዕብየት ናይቲ ቁጠባ ኣብ ፍርያትን ኣብ ምህርትን ዝህልወና ዓቕምን ዕብየቱ ብዓመት ብዓመት እውን እናገምገምና ክንከይድ ስለ ዘለና፣ ምስቲ ናይ መንግስቲ ወፃኢታት ዝበሃል ማላዊ ይኹን ዝተፈላለዩ ካልእ ናይ ኤክስፐንዲቸር ተዛሚዳ ክትረአ ዘለዋ። ከም ትግባረ ግን ከይተደናጎየት ክትትግበር ክትክእል ኣለዋ። ኖ፣ ባጀት ውሒዱና፣ ከነመቓርሖ ኣይከኣልናን፣ እዚ የበልናን ዝበሃል ዘሎ፣ እቶም ከነጽንሖም እንኽእል፣ ድራርና ጥራይ ሒዝና ምሳሕን ቁርስን ክንገድፈሉ እንኽእል ዕድል እንድሕር ኣሎ ኮይኑ፣ ካብ ሓደ ምድብ ናይ ሪካረንት ባጀት ወፂኡ ናብ ደሞዝ ክኸይድ ክኽእል ኣለዎ። ሕጂ ቅድም ቀዳድም ዝኾነ ባጀት ዝውሰን እንድሕር ኣሎ ኮይኑ፣ ኣብ ደሞዝ ናይ ሰራሕተኛታት ክውሰን ስለ ዘለዎ፣ በዛ 1800 ተጀሚራ ጽፍሕታት እናተገልጸ ማዕሪኡ ዝኸይድ ናይ ደሞዝ ኣካይዳ ክትግበር ኣለዎ። ሓደ ውሳኔ ስለ እተወሰነ ሎሚ ሽዑ ንሽዑ ብእለቱ ክትግበር እዩ ዘይኮነ፣ ዓመት ብዓመት እናተመሓየሸ ክኸይድ ኣለዎ። እቲ ርግኣት ናይ እቲ ታሕተዋይ ደረጃ ናይ ደሞዝ ዝበሃል ግን ንኹሉ ዕማሚ ኮይኑ ካብኡ እናወሰኸ ክኸይድ ከም ዝኽእል ክረጋገጽ ክኽእል ኣለዎ። መወዳእታ ኸዓ ኣይዲያሊ ወይ ብሚሳላዊ መገዲ ሓደ ሰብ ሓደ መለክዒ ደሞዝ እንድሕር ወስድ ኣሎ ኮይኑ፣ ውህለላ፣ ሴቪንግስ ኢልና እንድሕር ሓሲብና፣ ካብተን ዝወስደን ደሞዝ ንመግቢ፣ ንልባሳት፣ ንኻልኦት ኣገልግሎታት፣ ንመንበሪ ቤት ወይ ዝተፈላለየ ካልእ ወጻኢታት ዝበሃል ሸፊኑስ፣ ገለ ዓመት ዓመት ዘጠራቕመን ክህልዋ ኣለወን። ኣብ 1800 ጥራይ ረጊጹ ስለ ዘይደርቕ፣ እናወሰኸ ኸኣ ስለ ዝኸይድ፣ ምስ ዕብየት ናይ ደሞዙ ማዕረ ማዕሪኡ ዓይነት ናይ ህይወቱ እናቐየረ ኸይድ ከም ዘሎ ክትግምት ክትክእል ኣለካ። ብውልቀ ደረጃ ዘይኮነ፣ ብካቴጎሪ፣ ብምድብ ምድብ። ነዚኦም ሰዓት ሰዓት፣ መዓልቲ መዓልቲ፣ ሰሙን ሰሙን፣ ወርሒ ወርሒ፣ ዓመት ዓመት ምክትታል እናተገብረሎም ክኸዱ ኣለዎም። እታ 1800 ትበሃል ግን ከም መበገሲ ኣሃዝ፣ ንገሊኡ ትብጽሖ፣ ንገሊኡ ትብጽሖን ያልካ ትውንዘፍ ጉዳይ ከም ዘይኮነት ደጊመ ደጋጊመ ክገልጻ ደልየ። እቲ ካልእ ስራሕ ግን ዳርጋ ዕለታዊ ኣድህቦ ናይ ስራሕ ኣሎ እንድሕር ተባሂሉ ብኣያ ትኸይድ ኣላ። ከመይ ትኸይድ ኣላ? ናይ ብሓቂ ሃለኽቲ ዋጋታቶም እንታይ ይመስል ኣሎ? ኣብ ዕዳጋ ዘሎ ዕልቕልቕ፣ ኣብ ዕዳጋ ዘሎ ኣተሓሕዛ መሊሱ ንመነባብሮ ዘጸግም ዘሎ፣ ዝተፈላለየ መጠን ዘይብሉ መኽሰብ ክትሕዝ ኢልካ ዝካየድ ንጥፈታት ነቲ ህይወት እውን ክብሪ እናወሰኸሉ ኸይድ ስለ ዘሎ፣ መወዳእታ ነቲ ዝወሃብ ዘሎ ደሞዝ እውን ትርጉም ስለ ዝኸልኦ ዘሎ፣ ኣብኡ ክግበር ዘለዎ ምቁጽጻራት ክረጋገጽ ክኽእል ስለ ዘለዎ፣ እታ ቀዲመ ዝጠቐስክዋ መንገዲ ሚኒስትሪ ንግድን ኢንዱስትሪን ካልኦት ምስኡ ዝተሓጋገዙ ኣካላትን ዝግበር ዘሎ መጽናዕቲ ነዚኦም እውን ከልዝቦም ክኽእል ኣለዎ። ፊስካላዊ ርግኣት፣ ገንዘባዊ ርግኣት፣ ዝተፈላለዩ ምስ ናይ ናቕፋን ናይ ዕድጊ ሓይሉን ኣብ ኣጠቓላሊ ኸኣ ብሃገር ደረጃ ዘሎ ናይቲ ቁጠባ ዕብየት ብመንጽር ኣፍራይነትን ፍርያትን እውን እናተገምገመ ከይዱ ድሕሪኡ እንታይ ይመስል እቲ ስእሊ ናይ 1800 ተራእዩ ዝኸይድ ዘሎ። ዋላ እኳ ውሑዳት ተኾኑ ግን ደሞዞም ዘይተመሓየሸሎም እሞ እንድሕር ዘይተኣኻኸለሎም ኮይኑ ናይ ድሕሪት ዘይተዋህቦም ተመሊሱ ወሃቦም። ቀላል እያ። ብዙሕ ኣብኡ ዘከራኽር ነገር የለን። ውሑዳት ኣለዉ፣ መስርዖም ፈሊጦም፣ እቲ መበገሲ 1800 ክወሃቦም ዝግባእ ዝነበረ ኣይተዋህቦምን እሞ፣ ክወሃቦም ኣብ ተወሰነሉ እዋን፣ ካብቲ ክወሃቦም ዝግብኦ ዝነበረ ተወሰነ ግዜ ተዋህሊሉ ዝወሃቦም። ብዙሕ ኣከራኻሪ ርእስቲ ኣይኮነን። ሕራይ ክቡር ፕረዚደንት፣ ኣብ መደምደምታ ምስ ዘሎ ዓለማዊ ኩነታት ኮሮና ቫይረስን ዞባዊ ኩነታትን ብምትእስሳር፣ ኣብዚ ኣቲናዮ ዘለና ዓመተ 2021 ኣብ ቅድሜና ብዛዕባ ዘሎ ብድሆታት ኮነ ዕድላት እንታይ ኣመት ትህበና? ኣነ ሕጂ ናይ መወዳእታ ሓንቲ ኣርእስቲ ክብላ ደሊ፣ ምስዚ ሕጂ ዘሎ ብዙሓት ኣርእስታት ኣምጺና እንዲና ተዛሪብና፣ ዘይተዛረብናሎም ኣርእስታት ክህልዉ ይኽእሉ። ኣብ ቁጠባዊ ልምዓት ይኹን፣ ኣብ ድሕነታዊ ጉዳያት ይኹኑ፣ ኣብ ዝተፈላለዩ ክመጹ ዝኽእሉ ምዕባሌታት ናይ ዞባ ኩነታት ክተት። ዕጥቅኻ ሸጥ ኣብል ክተት። ጽብቕቲ መልእኽቲ እያ፣ ንጽርቲ እያ። የድልያ ድዩ ዝያዳ መብርሂ? መብርሂ የድልያ እዩ። ጽቡቕ። ከመይ ገይረ ከብርሃልካ እያ እዚኣ ሕጂ? ናይ መንግስቲ ኣካላት ዝገብርኦ ክገብራ ክእላ እየን። ኣብ መወዳእታ ግን ናይ ህዝቢ፣ ናይ ኮቪድ ጉዳይ እንድሕር መፅዩ፣ ናይ ሚኒስትሪ ጥዕና፣ ዝተፈላለዩ ካልኦት ኣካላት፣ ዝተፈላለየ ምምሕዳራት ናቱ በርክቶ ክገብር ይኽእል እዩ እንድሕር ኢሎምኻ፣ ኣብ መወዳእታ እቲ ህዝቢ ክኸተላ ክኽእል ኣለዎ። ህዝቢ ከዓ ተረዲኡ ክኸተሉ ዘለዎ ጉዳይ እዩ። ስለዚ ኣብ ነፍሲ ወከፍ ዓውዲ ከነማልኦ ኣለና ንብሎ ዘለና ጉዳያት ኩሉ ሰብ ክነጥፈሉ ክኽእል ኣለዎ። ኩሉ ሰብ ክሳተፈሉ ክኽእል ኣለዎ። ዋላ እቲ ናይ ድሕነታዊ ጉዳያት ዝበሃል እውን ሕጂ ከምዚ ኣሎ፣ ከምዚ ኣሎ፣ ከምዚ ኣሎ ኢልና እቲ ክንዛረበሉ ዝወዓልና ናይ ጃንዳ ጉዳይ ኣይኮነን። ንሕና 80 ዓመታት ሲ ረጊእና ክንነብር ሰላም ዝኣኽለና እታ ንረኽባ በሊዕና ክንከይድ እውን ኣይመጸገመና ነይሩ። ተጻብኦታት ኣሎ፣ ከምዚ ኣሎ፣ ከምዚ ኣሎ ክበሃል ከሎ፣ ንዓና ከነጽለና ከብለና ዝፍትን እንድሕር ኣሎ ኮይኑ፣ ንሕና ዲፕሎማስያውን ፖለቲካውን ዜናውን ምኽታት እውን ዓቢ ምኽታት እዩ። ቀሊል ነገር ኣይኮነን። ስለዚ ኩሎም እቶም ጉዳያት ደማሚርና እንተርኢናዮም፣ ናይ ብምሉእ እቲ ህዝቢ ሙሉእ ተሳታፍነት ክህልዎም ምእንቲ፣ ኣብ ኩሎም ዓውድታት፣ ኣብ ኩሎም ግንባራት ኩሉ ህዝቢ ክኸትት ክኽእል ኣለዎ። ሕራይ ክቡር ፕረዚደንት፣ ስለቲ ዝሃብካና ሰፊሕ ሓበሬታ ብስም ኩሎም ተኸታተልቲ ነመስግነካ። የቐንየልና። ባርከት ዝኸበርኩም ተኸታተልቲ መደብና፣ ምስ ክቡር ፕረዚደንት ኢሳያስ ኣፈወርቂ ክነካይዶ ዝጸናሕና ቃለ መሕትት ኣብዚ ዛዚምና ኣለና። ስለምክትታልኩም።